በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩምን ጸጋ ጎይታና መድኃኒታችን ኢየሱስ ክርስቶስ ምስኩላትኩም ለምድማ ከም ፍቃድ አምላክ ማርቆስ ወንጌል ምዕራፍ 1 ቁጥሪ 21 ክሳብ 28 ዘሎ ክፍል ክንርኢና እግዚአብሔር ምስኩላህና ይሁን። ከምዚ ይብል ጎይታና መድኃኒታችን ኢየሱስ ክርስቶስን ደቀ መዛሙርቱን ናብ ቅፍርናሆም ከዱ። ጎይታና መድኃኒታችን ኢየሱስ ክርስቶስ ድማ ብሰንበት ናብ ቤት ጸሎት አይሁድ አትዩ ክምህር ጀመረ። ከምቶም መምህራን ሕጊ ዘይኮነስ ከም በዓል ስልጣን ይምህሮም ስለዝነበረ በትምህርቱ ተገረሙ። እንሆ ከዓ ኣብቲ ቤት ጸሎቶም ርኩስ መንፈስ ዝሓደሮ ሰብ ነበረ። እናወየ ናይ ናዝሬቱ ኢየሱስ ንስኻ ምሳና እንታይ ኣለካ ተጥፈአና ዶ መጽኢኻ ንስኻ ናይ እግዚአብሔር ቅዱስ ምዃንካ ፈሊጣ ኣለኹ በለ። ጎይታና መድኃኒታችን ኢየሱስ ክርስቶስ ድማ ስቕበል ካብኡ እውን ውፃእ ኢሉ ገሰጾ። እቲ ርኩስ መንፈስ ከዓ ነቲ ሰብኣይ ፈርፈር ኣበሎ። ብዓብይ ድምፂ እናወየ ድማ ካብኡ ወፀ። ኩላቶም ከዓ እንታይ ዳ እዩ ዝሓድሽ ትምህርቲ እዚ ንርኩሳት መናፍስቲ ብስልጣን ይእዝዞም ንሳቶም እውን ይእዘዝዎ እናበሉ ንሳቶም እናተጠያየቁ ተገረሙ። ሽዑ ዝናኡ ናብ ኩሉ ገሊላ ወፀ። ክቡራትን ክቡራንን ሰባት ሎሚ በብዙሕ ፍልስፍናታትን ናይ ሰባት ርእይቶታትን ይናወጹ ኣለዉ። ቃል ጎይታና መድኃኒታችን ኢየሱስ ክርስቶስ ከምቶም ካልኦት ተራ ቃላት ዘይኮነስ ስልጣን ዘለዎ ሓድሽ ትምህርቲ እዩ። ስለዚ ንቃሉ ክንሰምዕ ከለና ታሪክ ጥራሕ ዘይኮነስ ህይወትና ናይ ምቕያርን ሓርነት ናይ ምሃብን ሓይሊ ከም ዘለዎ ክንኣምን ኣለና። ከምኡውን ጎይታና መድኃኒታችን ኢየሱስ ክርስቶስ ካብ ዝኾነ ናይ ጸልማት ሓይሊ ሓራ ከውፅእ ሙሉእ ዓቕምን ብቕዓትን ከም ዘለዎ ክንኣምን ይግባእ። እንተኾነ ሎሚ ብዙሓት ሰባት ብፍርሕን በእካይ መናፍስቲ ብናይ ትውልዲ መርገም በእኩይ ወልፍታት ሒዞም ይሳቀዩ ኣለዉ። ናይዚ ቀንዲ መፍትሒ ድማ ጎይታና መድኃኒታችን ኢየሱስ ክርስቶስ ሎሚ እውን ክፉእ መንፈስ ንዝሓዞም ሰባት ሓራ ከውፅእ ስልጣን ከም ዘሎ ሓቅን ምዃኑን ምእማን ክርስቶስ ኣብ ዘለዎ ቦታ ናይ ጸልማት ስራሕ ክፈርስ ግዱድ ምዃኑ ምእማን እዩ። ስለዚ ኢየሱስ መን ምዃኑ ፍላጥ ጥራሕ ዘይኮነስ እቲ ቁም ነገር ንቃሉ ምእዛዝን ኣብ ህይወትና ምምላኽን እዩ እሞ ጎይታና መድኃኒታችን ኢየሱስ ክርስቶስ ህይወትና ኩሉ ብምግዛእ ነፍስና ካብ መግዛእቲ ዲያብሎስን ካብ መግዛእቲ ባርነትን ንክርስቶስ ኣብ ህይወትና ብምግዛእ ነፃ ክንወፅእ ይግባእ። እግዚአብሔር ይባርክኩም።